تجاجي صحفن تراخن دياكون هرمون تدروس كورات تخاتاتلتي منفساوي چانل أبو نزب السمعات أبزر لخمو سلام كتلو ناتمنخو نابزانا يلو متحستو خيلفكم قدمي إيقن نزا چانل حدش تسخونكم سابسكرايب نزا فيديو ما لايك مقبار أين رسع سناي مكتتال تجاجي صحفن تراخن دياكون هرمون تدروس مس أبيل أبحاد بيت مرتئنا تماهرنا قدو عدتات سلز نبرنا دما صبوغرنا إنا نفالت كاندي زتفالتنا جن أبشامنا كفلي نرو أبيل نفع سلز نبره أنا دما أبشامناي جنرال كبيروني كل التجزية تريفة نرى سالسين عامت تتريفة جن تمرت زبهال كقوارس إيلا مس نفسي ودي إيوي أبتفتنا جنرال زقرب اللوغزي خاء مستنفوع ناي كلاسنا أبيل كقرارب جمركو اتمنتايسي كقدحاني نا أبيل لزبن كلاي سالساي قزية تريفة تمرت دوكم زبلو نكيرو يي أبيل طعم سبيو تسفاي تقرسي سنغة نخيسكي زنفع اختماري كتكون تخلي إخي نابلا كبرات عنن أمسنا عدما كحقزن جمرم كلبن معلتن كيصوع خايمي مصوخم زبهال اتا معلت فتنا دبخيلا أبيل قدم فتنا مجمرنا تايبلني كوخوب تقان كفتيلنا صبوغ كحقزكي الرحاح يقوم كفتو بيلو مناقنا سمك زبهال نفتنا خخي تصحفلو أب كلاسنا زي اللسم صحفلو ويدما سمك يصحف كقدف يبلني نمنتاي بخميناتي مخان خفلت سالساي قزية تريفة تمرتيكو قوار زريخات للين نزلخا بلكو حرق إلا بفتصم كم تعالفي بولاديتي محلال كلوخو إلو أب إيدي تقعا راين السخي أب كل فتناتات سمك زبهال كي تصحفي كافتم ممهاران سمكي صحف كلو نيلوم تهيبو مخخمان أب زخلاسنا زي اللسم صحفو اللي إخي بفصم تأمر سمي زبهال بجيجاون كي صحف أتنقيقني ناب كلاس أتنا أنا تأبايي دايو طعم منبر تمرتيسي بتكي نزفتنا نا جنرال مس أبيل ترحقنا خفس لزبلنا بقمتي كسرح جميرة نقاليو مرز دما سأقر عيني نامنججكو بزرخفكو سأقري كل تتقنطيبه بي حانت تقنطيبه إيه نابلكو كسرح جميرة سمي زبهال دما أي صحف كلون أب حانت فتناقن سمكر السيعقي إلو سلزهابن نتمامر أب عدنا كابزلو أقول عثني حانت قول عسم صحيفة هبكو أبوي لوم تتريفكي كمرعوكي زبلن نرو أبيل دحر فتنا نسدت وزي زبل ورمزني لكا سمك زبهال كي تصحفلو زبلني نسو استفتنا فتناتات كلو سوم زيكونس سمي سلت صحف الليو كابناي كلاسنا دما بزل على نطبي نشوم منايك في الحلف كوا أنا دما أب عسرايك فلي أفرق سميسر مسمح زاي ناب سدت وزاخو ناب إثيوبيا دما سجركو أما عسكر حنساس ناتقمتكو خلخو دما أبيل بناي محازاي تليفون دويلو رخبني ممساي دما أب إرترا ود خلاسنا زنبريو أما عسكر حنساس مسرعين نجيرو أو أوروبا زمد حدا ودكوي تراينورني ودكوي أتو مسبلكو 50 يورو سديدو زحولاي ناي مجمرتان ناي مودات خنيا سبيتي أب أديس أبابا لا حوي أب لبيالو سبأي حفتي أب سودانالو نزم كلهم ألاي أني كخوب نعخذ خنا كسب تمرعي أوروبا زأتوكي عقلن سنة ساعات تجركي أي تسألني خي يلو 50 يورون مخرن لقيسو هلميلو تفأني نأبيل بتاني محزاي موبايل جري زرخبو نرى دحرجن جنزب سديدو موبايل جزء بلني نتي ناي بيت مرتنا ذكرنا مول ليتي كان عللينا نحضر نرنا أبيل كاب إرترات حيزة خلوخو يفتوكي نرى حج دما فقادنيا تخوينكي كمرعوكي بلني أنا دما دسنا بلن حراي بالكو
ብጥርና ፈገሩ ድማ ናብ አዲስ አበባ ይሕለፈኒ ይዝከረኒ ኣብ ሕንጻጽ ከለኹ ኣብ ውሽጢ 8 ወርሒ ዓሶ 4 ግዜ አንገርጊራት ነራ ኣብየለይ ድማ ንዓይ ናብ አዲስ አበባ ምስ ሕለፈኒ ድሕሪ 6 ወርሒ ኣዲኡን ኣደይን ኣምጺኡ ዝሕጉስ መርዓ ኣሕለፍና ድሕሪ 1 ዓመት ድማ ኣዝዩ ምቹው ዝኾነ ቆልዓ ወለድኩ ሲራክ ኢልና ድማ ሰምናዮ ኣብየለይ ኣብ ጥምቀተይ መጺኡ ምሳይ ወዓለ ወርሒ ገሩ ድማ ናብ ኤውሮጳ ተመለሰ ምስ ኣብየል ሕጉሳት ኢና ነርና ኣነ እውን እምንቲ ነረ ሓደ መዓልቲ ግን ሰባብ መዓልቲ ተፈጢራ ቀዳሚ ነሩ ሓንቲ ጓል ካንሽሉና ትምርዖ ስለ ዝነበረት ከይትተርፍ በጃኺ ስለ ድማ ዝበለትኒ ምስቲ ክትመጽእ ከለኻ ተማልኣያ ዝበለቶ መንእሰይ ናብቲ መርዓ ኸድና ሲራክ ወደይ ወዲ ዓመትን 3 ወርሕን ይነሩ እቲ መርዓ ናይ ምሸት ነበረ ንዓይ ሲራክ ወደይ ካብ ዝኣቶ ትሒዙ ብብኽያት ይናዊጽኒ ምስቲ ዘምጻኣኒ መንእሰይ ኣተኸልቲ ዝሽሙ ኣብ ሓደ ኮፍ መበሊ ኢና ኮፍ ኢልና ነርና ምግቢ ተበሊዑ ጓይላ ድማ ተጀመረ ንሲራክ ወደይ ምስ ኣተኸልቲ ገዲፈ ድማ ኣነስ ክኸይድ እየ ቆልዓ ረብሽኒዩ ርሑስ ጋማ ይግበረልኩም ኢለ ንመርዓውን መርዓትን ተፋንየ ናብቲ ወደይ ሓቂፉለይ ዝጸንሐ ተኸልቲ ተመለስኩ ይኸይድ ኣለኹ ድማ በልክዎ ኣተኸልቲ ኣነ እውን ክኸይድ ካብዚ ንላዕሊ ከምስ ይደልኒ ብእዋኑ ገዛይ ከኣትለኒ ይብለኒ ራይ ፀዊዕና ድማ ብሓደ ንግስግስ ሰዓት 10 ፍረቓን ኮይኑ ነሩ ናብ ገዛውትና ድማ ሰዓት 11 በጻሕና ኣተኸልቲ ነቲ በዓል ራይት ንዓይ ድማ ናብ ገዛውተይ ኣእትወኒ ምስ በሎ እቲ በዓል መኪና ናብቲ ገዛውትሱ ኣይኣቱኒ መኪና ይክሕድጉን እዮም ቀድሚ ሕጂ ሓደ በዓል ማኪና ኣብኡ ማኪንኡ ከም ዝሕደግዎ ሰሚዐየ ኢሉ ገንዘበይ ሃቡን ኢሉ ካብ ኣፍ ደገ ገዛ ይምለስ ኣተኸልቲ መንቀሳቐሲ ወረቐት የብለይን በዚ ምሸት እዙይ ፖላይስ ተረኺቦምኒ ከኣስሩን እዮም ገዛ ክልተ ክላስ ስለ ዘለዎ ኣብቲ ሓደ ገዛ የሕድረኒ ንስኺ ንዓይ ሓፍተ ኢኺ ኣነ ድማ ሓውኺ ስለዚ ከም ሓውኺየ የሕድረኒ ዝብለክ ዘለኹ ኢሉ ምስ ለመነኒ ኣይከኣልኩን ካብ ፖላይስ ትተሓዝ ደኣ ሕራይ ኢለ ከሓድር ፈቐድ ኩሉ ኣነ ንሲራክ ወደይ ናደቀስክዎ ከለኹ ጸቕጥ ገርለይሉ ነፍሱ ተሓጺቡ ሓጻር ቁምጣን ብራት የለን መሊሱ መጸኒ ስፍሓት ኣፍልቡ ጉብዝንኡ ድማ ጠብላሕ በለኒ ኣነ ኣብ ዓራት ብጎቦ ኮይነ ሲራክ ወደይ ንኸድቅሰለይ ጥወት ይፈሉ ስለ ዝነበርኩ ኣተኸልቲ ኣብ ሳሎን ኮፍ ኢሉ ከዕልለኒ ጀመረ እቶም ዘዕልለኒ ዕላላት እውን ዝጽሉ ይነበሩን ቀዳም ምሸት ካብታ ሸዓለይቲ ንሰብኣይን ኪዳነይን ዝነበረኒ እምነት ኣፍረስክዎ ኣተኸልቲ ድማ ክመላለሰኒ ጀመረ ኣነ ብጽቡቕ ዝቕበሎ እዝንንዋናኣ ጸማምያ እኳ ተተባህለ ንኣብየለይ ግን ሓደ ዝጓሃዮ ወዲ ሓወብኡ ነገሮ ኣብየለይ ሓዳረ ከተፍርስ ዲኻ ደሊኻ እምበር ኮኸበይ ከምኡ ትገብርንያ ኢሉ ጸሪፉ ካልኣይ ግዜ ንኸይድውለሉ ኣጠንቆቆ ንዓይ ድማ ወዲ ሓወበይ እኮ ከምዚ ኢሉኒ ኢሉ ነገረኒ ኣነ ብፍርሒ ኣንፈጥፊጠየ ትብዓተይ ኣኻኺበ ድማ ሕስዋ ኣቢሉ እዩ በልክዎ ሲራክ ወደይ መበል ካልኣይ ዓመቱ ክገብር ከሎ ኣብየል ናብ ኣዲስ አበባ መጸ ኣተኸልቲ ኸኣ ቀቅድሚ ኣብየለይ ንልብያ ኸይዱ ኣነ ድማ ድሮ 9 ወርሒ ገረስ ጽብቕቲ ጓል ተጋለገልኩ ኣብየል ኣብ ገዝኦም ጓል ስለ ዘይብሎም 6ቲኦም ይሕዋቱን ኣወዳ ስለ ዝኾኑ ጓል ክፈቱ መዓት ይነሩ ጓል ምስ ወለድኩ ድማ ሓጎስ ወሰን ኣይነበሩን ኣዲኡ ናብኡን ከይተረፉ ማዕሪኡ ተሓጒሶም ኣነ ድማ እንኳዕ እኳ ኣተኸልቲ ካብ ዝዓዲ ወፀ ካብ ሕጂ ንሓዳረይ ክእመኔ ብዝገበርክዎ ተናሲሕ ኣለኹ ኢለ ናብቲ ዝነበረኒ ቀዳማይ ፍቕርን እምነትን ተመለስኩ ደቅና እውን ሲራክ ወደይ ወዲ 4 ዓመት ባና ጓለይ ድማ ጓል 1 ዓመት ኮኖም ፕሮሰስና ናብ ምቕራቢ ዝኸይድ ነሩ ኣብየለይ ንፕሮሰስ
ከሳልጥ ኢሉ ዘፍስሶ ዝነበረ ገንዘብ ቀሊል ኣይነበረን ካባኽን ካብ ደቀይን ዝዓብዶ እንታይ ኣሎኒዩ ገንዘበይ ንስኽን ደቀይን ኢኹም እዩ ዝብለኒ ባና ካብ ትውለድ ስለ ዘይመፀ ንባና ምስቲ በኣካል ዘይረኣያ ምስቲ ንጓል ዝነበሮ ቦታ ፍልይ ብዝበለዩ ዝፈትዋ ንዓይ ብናይ ፕሮሰስ ዲኤንኤ ክገብር መዓልቲ ቆፀራ ይሁኒ ደቀይ ተሓጒሶም ሰብኣየ ተሓጒሱ ኣነ እውን ተሓጒሰ ደቀይ ሒዘ ድማ ኸድኩ ዲኤንኤ ገረ መፅየ ምስ ኣቤለይ ካብ ኣዲስ ኣበባ ዘምፅኦ ንብረታት ክንዘራረብ ጀመርና ኣቤለይ ክድውለለይ ይቐንዩ ድሕሪ ሰሙን ግን ዳሃዩ ጠፋኣኒ ኢንተርነታይ ኣቱ ኣይድውለለይ በቃ ህልም ኢሉ ለካ እቲ ውፅኢት ዲኤንኤሲ ንዑ እዩ ተነጊሩ ባና ጓለይ ድማ ጓሉ ከም ዘይኮነት ነገርዎ ድሕሪ 2 ሰሙን ደው ኢሉ ሓቁ እንዲ ደኣ ወዲ ሓወበይ ኣነየ ምስ መዓብዮ እምበር ንስኽ ደኣ ምሳይ ዘይነበርኪ ኣነ ድማ ናተይ መሲልኒ ኣብሊፀ የፍቅራን ይፈትዋን ነረ ንስድራይ እውን ጓል ወሊደ ኢለ ክሕጎስ ነጊሩ እዮም በለኒ እናነበዐ ቅፅል ኣቢሉ በሊ ጓልኪ ነቦኣ ሃብያ ወደይ ድማ ባዕለይ ኣለኽዎ በለኒ ካብቲ ፕሮሰስ ድማ ንዓይን ጓለይ ናውፃና ኣተኽልቲ ኣቦባና ጓለይ ኣብ ባሕሪ ልብያ ጥሒሉ ከም ዝሞተ ሰማዕኹ መርየት ጸልሚቱኒ ኣይካብቲ ሓዲግ መዲግ ተረፍኩ ጓለይ ናበደይ ሰደድክዋ ስድራ ተኽልቲ እውን ባና ትክኢላ ነቦኣ ስለ ትመስል ጓልጓሎም ምዃና ተቐቢሎምናዮም ኣደይና ቦይን ሕርር ኢሎም ስድራ ተኽልቲ ግና ወዶም ሓድጊ ብምግዳፉ ካብ ሓዘኖም ተጸናንዑ ንባና ጓለይ ድማ ንሕና ኽንዕብያ ኢሎም ወሰድዋ ሲራክ ወደይ ፕሮሰስ ሰሊጥዎ ምስ ኣቦኡ ካብ ዝሕወስ 5 ዓመት ገርሎ ኣቤል ድማ ካልእ ሰበይቲ ተመሪዖስ ካብ ኣጓል ወሊዱ ሕጉስ ህይወት ይመርሕ ኣሎ ንዓይ ዋላ እኳ ሲራክ ወደይ ብናይ ኣቤል ድጋፍ ፕሮሰስ ኣስሊጡ ተእተወኒ ሲራክ ወደይ ግን ምስ ባበየ ዝነብር ኢሉ ኣበየኒ ስድራይ ገባሪት ጉድ እናበልዮም ኣብ ዝደወልኩሎም ፀርፉኒ በቃ ካልኣይ ግዜ ክሕጎስ ኣይክእልኒ ኢለ ነብሰይ ከጠፊኤ ወሲነ ኣምላኽ ትረፍ ስለ ዝበለኒ ግን ተሪፈ ኣቤል ድማ ኣብ ጎነይ ክኸውን ጀመረ ንሲራክ ወደይ እውን ኣእሚኑ ናባይ ኣምፅኦ ሲራክ ወደይ ምንባር ምሳይ ጀመረ ንዓይ ድማ ሲራክ ወደይ ብዘያደ ኸይዓቢ ነብሰይ ንኸየጥፍእ ንባና ጓለይ ድማ ብዘያቦን ብዘያድን ከየትርፋ ኣቤል ኣትቢዑ ገሰጸኒ ዋላ እኳ ብድጋፍ ኣቤለይ ንደቀይ ኣድላይት ምዃነይ ተረዲእኒ ነብሰይ ከጥፍእ ዝብል ሓሳብ ካብ ኣእምሮይ ተውፃኽዎ ብዝገበርክዎ ጌጋ ግን እናተጣዓስኩ ይነብር ኣለኹ ተጋጊ ተፈጸመ ጸሓፍን ተራኸን ዲያቆን ሄርሞን ቴድሮስ ክቡራት ሰማዕቲ ተኸታተልቲ መንፈሳዊ ቻነል ኣቡነ ዘበሰማያት ነዛ ቻነል ሓደሽቲ እንተልይኹም ወትሩ ንዝርግሖም መሃሪ ጽሑፋትና ንኽበጽሑኹም ሳብስክራይብ ግበሩ ነታ ናይ ደወል እውን ምስ ኣህርም ኣብልዋ እዛ ቪድዮ ናብ ብዙሓት ንኽትባጻሕ ላይክ ግበሩ ሃናፅን ኣተባብዓን ጽሑፋትኩም ድማ ኣብ ቦታ ኮመንት ኣስፍሩልና بسلام أجميرو بسلام زفصمنا እግዚአብሔር አምላኽና ዘኸበረን ዝተመስገነ ንኹን አሜን